ዓድና ሓልፈት ልኪታ ታርፍ ላላ ልዓሬ ዓድና ሓልፈት ልኪታ ታርፍ ላላ ልዓሬ ኣክቱም ርሐ ስልጥታ ኤርትራ ሰሜታ ግጥዕቤ ቴለቡ ሕዱዳ ውላዳ ወንድን ወንዱ። ዓድና ሓልፈት ልኪታ ታርፍ ላላ ልዓሬ ነጠም ብላሪ ዓድና ሓልፈት ልኪታ ታርፍ ላላ ልዓሬ ነጠም ብላሪ። Text. We are now joined in studio by the BBC Somali service editor, Muhiyadin Roble. Roble, thanks for making time to speak with us. Thank you. Somali region of northern Somalia and Ethiopia. The top leadership in Somalia between Ethiopia and Somaliland that surrendered a 20-kilometer strip of ዛሬ በጌታ በኢየሱስ ክርስቶስ ስልጣን ጸልያለሁ። ሰበር ከዚህ ሰዓት ጀምሮ በጌታ በኢየሱስ ክርስቶስ ስልጣን አሁን ከዚህ ሰዓት ጀምሮ ይሄ የፈሰሰ ክርስቶስ ደም ኦሮሞን ባረኩ፣ አማራን ባረኩ፣ ትግሬን ባረኩ፣ ስዳማን ባረኩ፣ ወላይታን ባረኩ፣ ስልጤን ባረኩ፣ ጉራጌን ባረኩ፣ የሚያቆም ብሔር ባረኩ፣ የኢትዮጵያ ጠቅላይ ሚኒስትር ዶክተር አብይን ባረኩ፣ ብርሃኑ ጁላን ባረኩት። በጌታ በኢየሱስ ክርስቶስ ስልጣን እኔ አሁን እባርካችኋለሁ። አሁን ከዚህ ሰዓት ጀምሮ አሁን ትግራይን እየመራ ያለው ጌታቸው ረዳን ባረኩት። የደህንነትን ዋና ኃላፊን በጌታ በኢየሱስ ስም ባረኩት። የኦሮሚያ ፕሬዝዳንት ሽመልስ አብዲሳ። ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። እምበኣር ሎሚ ከምቲ ኣብ ተደጋጋሚ እንሪኦ ዘለና ኣርእስቲ ጉዳይ ናይ ቀርኒ ኣፍሪቃ ካብቲ ዝቐነዮ መሊሱ ስሕበት ወይ ከዓ ኣቓልቦ ናይ ዜናታት ዓለም ረኺቡ ኣሎ። ኢንተርናሽናል ሚድያ ብኩሉ መንገድን ብኩሉ ኣንግልን ክገልጸሉን ክዛረበሉን ቀንዩን ኣሎን። እምበኣር ሎሚ ድማ ጉዳይ ናይ ቀይሕ ባሕሪ፣ ቀይሕ ባሕሪ እዩ ዝበሃል ዘሎ ብሓፈሻ እቲ ኣብ መንጎ ኢትዮጵያን ሶማልን ሶማሊላንድን ተገይሩ ዘሎ ውዕል፣ በቲ ካልእ ድማ ሶማልያ እትገብሮ ዘላ ጸቕጢ፣ ዲፕሎማስያዊ ጸቕጢ እናሓየለ ይመጽእ ኣሎ። ኢትዮጵያ ድማ ብመንጽሩ ተሪር መልሲ ይህቡ ኣለዉ። ኣብ ኤርትራ ሓደ ጽቡቕ ብስራት ካብ ራሻ መጺኡ ኣሎ። ንዑ ጥራይ ግን እቲ ብስራት ዘይኮነ፣ ኣሜሪካ ድማ ንዑ ካልኩሌት ጌራ ድያ፣ ንዑ ድያ ክትጽበ ጸኒሓ፣ ካልእ ኣሉታዊ መግለጺ ኣንጻር ኤርትራ ሂባ ኣላ። ንኹሉ ብኹሉ መዳይ ክንርእዮ ክንፍትን ኢና። ስለዚ እዚ ኩነታት እዚ ንኹሉ እቲ ዞባ ዓቢ ጽልዋ ዘለዎ ኩነታት ኢና ንርኢ ዘለና። ከምዚ ንርእዮ ዘለና፣ መጀመርያ በቲ ዘሎ፣ ዋላ ኣብቲ ቀርኒ ኣፍሪቃ፣ ንኣብነት ኬንያ እውን፣ ኣባላት ባይቶ ናይ ኬንያ መግለጺ ሂቦም ኣለዉ ብዛዕባ እዚ ጉዳይ። ስለዚ ብኩሉ መንገዲ ክንርእዮ ክንፍትን ኢና። መጀመርያ ግን ግብረ መልሲ ካብ ኢትዮጵያ እስከ ክንርኢ። ፕሊስ ላይክ ግበሩ፣ ሰፖርት ግበሩ፣ ነዚ ቻነል ደገፍኩም ኣይተቋርጹ እናበልኩ ብጽሞና ንከታተል። ካብዚ ክንመሃሮን ክፈልጦን ዝግባኣና ሓበሬታ ድማ ኣሎ። Let's go. የቆየው መንግስት ሀገሪቱ ወደብ ለማግኘት የሚያስችላትን ስምምነት ከሶማሌላንድ ጋር ማድረግ ችሏል። የተደረገው ስምምነትም የትውልዱን ቁጭት የሚመልስና በሀገሪቱ ሁለንተናዊ እንቅስቃሴ ላይ ያለው አበርክቶ ጉልህ መሆኑን አስተያየታቸውን ለአዲስ ዋልታ የሰጡ የሐረር ከተማ ነዋሪዎች ተናግረዋል። እስከ ዛሬ እንደውም ከሚቆጨን ነገሮች አንዱ ወደብ አልባ መሆናችን ነው። ለምን ብዙ ኢኮኖሚያችን ተጎድቷል። ያለን ነገር ላይ ሁሉ ትልቅ ተጽዕኖ ፈጥሮብናልና ስምምነቱ ጥሩ ነው። ስለዚህ እስካሁን ያጣናቸውን ነገሮች በቅርበት እናገኛለን። እንደገና ኢኮኖሚያችን እታ ናይ ኣፍደገ ባሕሪ ዘረባ ከም ዓቢ ኣርእስቲ ገይሮም እዮም ዝዛረቡላ ዘለዉ። ሓንቲ ኣብዚ ዘይገልጽዋ ዘለዉ፣ ጽንሕ ኢልና እውን ክንሪኦ ኢና፣ እቲ ፖለቲካዊ ኣጀንዳ ብድሕሪ እዚ፣ ብድሕሪ መጋረጃ ዘሎ እንታይ እዮም ክገብሩ ዝፍትኑ ዘለዉ። ኣብዚ ከም ንሪኦ ዘለና ከምዚ ኣፍደገ ባሕሪ ብናጻ ከም ዝረኸቡ፣ ብናጻ ከም ዘይኮነ ግን ኣብቲ ውዕል፣ ቀዳማይ ነገር እዚ ውዕል እዚ ኤግዛክትሊ ብመንገዲ ናይ ሶማሊላንድ፣ ብናይ ሶማልያ፣ ብናይ ኢትዮጵያ፣ ብናይ ቀርኒ ኣፍሪቃ ካብቶም ጥልቂ ዝኾኑ ኪላታት ጽንሕ ኢልና ክንሪኦ ኢና። So ብሓፈሻ ግን እዚ ውዑል ርኢናዮ ዘለና ውዑል ክሳብ ሕጂ ክራይ እዩ። ክራይ እንድሕር ኮይኑ ድማ ንኣፍደገ ባሕሪ ክኸፍሉ እዮም። ከምዚ ብናፃ ዝረኸቡ ኣፍ ደገ ባሕሪ ገይሮም ግን ናብቲ ህዝቢ ይሸጥዎ ኣለዉ። ዕላማ ግን ኣለዎም ስለምንታይ ምዃኑ። ስለዚ ኩሉ እቲ ናይ ቁጠባ ዝቕባበ ኣብቲ ሃገር ኣጋጢሙ ዘሎ ብሰንኪ ኣፍ ደገ ባሕሪ ምስኣን ከም ዝኾነ ገይሩ እንድዩ ክሸጦ ዝፍትን ዘሎ። ኣብዚ እዋን ኣውደ ዓመት ድማ ምሉእ ኣተኩሮ ናቶም መነባብሮ ኣዝዩ ከቢሩ ስለ ዘሎ ሽፋን እዮም ዝጥቀምሉ ዘለዉ። ብዓይኒ ሃይማኖት እውን ትርእይዎ ጸኒሕኩም። ኩሎም እቶም ብፍላይ እቶም እምነት ፕሮቴስታንት ዝበሃል ነቲ ኣቢ ኣብቲ ህዝቢ ብሃይማኖት ጎስጓስ ገይሮም ኣቢ መልኣኽ ከም ዝኾነ ገይሮም ክእምንዎ እዮም ዝፍትኑ ዘለዉ። ገሊኦም ትንቢት ይንበዩሉ፣ ገሊኦም ይጽልዩሉ። ከም ትርእይዎ ጸናሕኩም እዩ እቲ ጉዳይ ጫውጫው እዩ ዘሎ። ታደገ አንጻር ከፍተኛ ሚና አለው ወደቡ ማለት ነው። ጠቅላይ ሚኒስትራችን በቃ ያን ቁጭት ነው የመለሰልን እና በአጭር ጊዜ መሆኑ ደግሞ በቃ በጣም አስገራሚ ነው የሚያደርገው። እና እያንዳንዱን ነገር ከጎኑ ሆነን ብንደግፍ ደግሞ የበለጠ እንደሚሰራ እርግጠኛ ነኝ። በጣም ደስ ብሎኛል። ምክንያቱም ይሄ ሀገራዊ ጉዳይ ነው። ይሄ የፖለቲካ የተነጣጠለ ጉዳይ አይደለም። ሀገራዊ ጉዳይ እንደ ሀገራዊ ጉዳይ ነው የሚታየው። ስለዛም ይሄ ወደብ አስፈላጊ ነው። የተሰማኝ ደስታ ከፍታ ነው። የጠቆሙት ነዋሪዎቹ በአጭር ጊዜ ውስጥም በዲፕሎማሲ ዘርፉ የተገኘ በጣም ተጠቃሚ ነን። ለሌላ ይህን ነገር እኮ So ብሓፈሻ ነቲ ህዝቢ ከእምንዎ እዮም ዝፍትኑ ዘለዉ። እስከ እቶም ፖለቲከኛታት ናቶም ኮመንተሪ ብዛዕባ ሓደ ኣገዳሲ ምዕባለ ብድሕሪ መጋረጃ ዘሎ ክዛረቡ ከለዉ ንስማዕ። ጉዳዩ የብልጽግና አጀንዳ ነው። ኤርሚያስ አውቆም ይሁን ሳያውቅ የገባበት ጉዳይ ነው እንጂ በብልጽግና በኩል የተያዘ አጀንዳ ነው። አንደኛ ነገር ይሄ አሁን ላይ የጀመሩትና ከሶማሌላንድ ጋር የባህር አክሰስ እናገኛለን ብለው ያሉት ነገር ጠንካራ መከራከሪያ መሰረት ያለው ጉዳይ አይደለም። ስለዚህ በትንሽ ትችትና ተቃውሞ ሊፈርስ እንደሚችል ያውቁታል። አየነው እኮ 24 ሰዓት እኮ አልቆየም አይደል? መንግስት ከራሱ ጋር ተቃርኖ መግለጫ ሲያወጣ፣ ራሱን ውሸታም ነኝ ዋሽቻለሁኝ ብሎ እኮ መግለጫ እኮ ሲያወጣ እኮ 24 ሰዓት እኮ አልሞላው። ስለዚህ So ብሓፈሻ እቲ ዝረአ ዘሎ ዳርጋ ዝበዝሐ ሰብ በፂሕዎ ዘሎ እዩ። ኣቢ ነዛ ጉዳይ እዚኣ ክጥቀመላ እዩ ዝፍትን ዘሎ። እቲ ገይርዎ ዘሎ ውዕል ፅንሕ ኢልና እውን ዝያዳ ዕምቆት ኣፍልጦ ናይቲ ዞባ ዘለዎም ክንሪኦ ኢና። ብሓፈሻ ግን ኣቢ ንፖለቲካዊ ኣጀንዳ ይጥቀመሉ ከም ዘሎ፣ እቲ ገይርዎ ዘሎ ውዕል ቅቡል ከም ዘይኮነ፣ እቲ ውዕል ሓደ ነቲ ውዕል ዝፍርም ዘሎ ኣካል ክሳብ ክንድኡ ስልጣን ዘለዎ ኣካል ከም ዘይኮነ፣ ወላ እውን እንተኾነ ንኣቢ ዘርብሕ ከም ዘይኮነ። ምክንያቱ ቅድሚ 2 ዓመት፣ ቅድሚ 4 ዓመት፣ 5 ዓመት ተመሳሳሊ ኣብ ወደብ በርቤራ 19 ፐርሰንት ብርኪ ንክሕዝ ተሰማሚዑ ነይሩ እዩ። ኣበይ በፂሑ? ተሪፉ። ንሱ ኣቢ ገንዘብ ስለ ዘይብሉ 6 ሚልዮን፣ 30 ሚልዮን ንዕድኡ ክኸፍል ዘይከኣለ፣ ሕጂ ደሞ ወደብ ክሃንፅ ኮይኑ። ስለዚ እዚ ኩሉ ንፖለቲካዊ ኣጀንዳ ምዃኑ፣ ከም ፕሮፓጋንዳ ከም ዝኾነ ብዙሓት ኣካላት በፂሖም ኣለዉ። ሕጂ እዚኣ ንምንታይ እዩ ግን ሓደ ኣንፃር እዚ ዝኸዱ ዘለዉ ንኩሎም እቶም ነዚ ናይ ኣቢ ጉዳይ ዝኽሕድዎ ዘለዉ ከም ጠላማት ንኸፍልጥ ደልዩ እዩ። አንድ የወሰዱት እንደ ብልጽግና የወሰዱት ስትራቴጂ አንደኛ ጉዳዩን በጣም ማጮህ። እንደውም ዛሬ አንድ እየሰማ ያለሁት ነገር ነበር። ሚዲያዎች በሙሉ ስለ በዓል ሳይሆን ስለዚህ እንዲያወሩ ነው እየተፈለገ ያለው። መጪው በዓል ነው፣ የገና በዓል አለ። ስለዚህ ነው እንዲወራ እየተፈለገ ያለው። So ይሄንን በጣም ብዛዕባ በዓል ገዲፎም ብዛዕባ እዚ ዘውርዩ ዘለዉ ስለምንታይ እዩ? ብዛዕባ በዓል ንኸይውረ ገለ ኢሉ ኣይኮነን። ኣብ ግዜ በዓል ኢትዮጵያ እንታይ እዩ ዝስምዖም? ኢንፍሌሽን፣ መነባብሮ ኣዝዩ ላዕሊ ደይቡ ስለ ዘሎ ጫቑጫቑ ክብሉ እዮም። ምክንያቱ ምሕራድ ኣሎ፣ ገለ ኣሎ። እዚኣቶም ድማ ኩሉ እቲ መነባብሮ ጥርዚ ይበፅሕ ዘሎ። ስለዚ ከመይ ጌርና ብዛዕባ እዚ ጫቑጫቑ ዘሎ ኣብ ግዜ ኣውደ ዓመት ከይተዛረቡ ክሓልፍዎ ይኽእሉ እዩ እቲ ሕቶ ዘሎ። ሕጂ ነቲ ሚድያ ብዝተደጋገመ ነዚ ናይ ባሕሪ ጉዳይ ብኢንተርቪው ብገለ መለ ብገለ እናገበርካ ጫቑጫቑ ከም ዝበሃል፣ እቲ ፀቕጢ ናይ ቁጠባ ከም ዝርሳዕ፣ ፀቕጢ ናይ ውግእን እቲ ፋኖ ዝገብሮ ዘሎ ምዕባለታት ፅንሕ ኢልና እውን ክንሪኦ ኢና። ከባቢ ብዙሓት ክኢላታት ከም ዝብሎ ዘሎ ኣቢ ልዕሊ 50 ፐርሰንት ናይቲ ሃገር ካብ ቁፅፅር ወፃኢ ከም ዘላን ወይ ካብ ብቐጥታ የመሓድራ ከም ዘየለን። ስለዚ እዚ ኩሉ ዝገብሮ ዘሎ ድራማ ድማ ካብቲ ዘሎ ውሽጣዊ ፀገም መህደሚ ክኾኖ ስለ ዝደሊ ዘሎ እዩ። እቲ ኢንተርናሽናል ሚድያ ከ ብኸመይ ይርእዮ ኣሎ እስከ ንርኢ። ሕጂ እዚ ውሽጣዊ ሚድያ ክኸውን ከሎ ናብቲ ኢንተርናሽናል ሚድያ ክንሰግር ኢና ሕጂ። From the northeastern region, now at the UN. ቅድሚ ናብ ኬንያ ምስጋርና እስከ እቲ ህልው ኩነታት ኣብ ምንታይ ተበፂሑ ኣሎ ሕጂ ንስማዕ። Of port and naval base deal between Somaliland region of northern Somalia and Ethiopia. The top leadership in Somalia have embarked on diplomatic front to defend what they termed as territorial integrity and sovereignty of Somalia. We understand that during the past 48 hours, Somalia's recalled ambassador to Ethiopia has arrived back in the country, while his Ethiopian counterpart has left the country for Addis Ababa. ቀዳማይ ስጉምቲ ክልቲአን ሃገራት ኣብዘን ዝሓለፈ 48 ሰዓታት ዝተገበረ፣ ሶማልያ ብትሪ እቲ ናይ ኢትዮጵያ ስጉምቲ ኣክት ኦፍ ኣግሬሽን ወይ ከዓ ዳርጋ ቁሉዕ ወራር ኣብ ልኡላዊ መሬት ሶማልያ ከም ዝኾነ እዮም ገሊፆሞ ዘለዉ። ኣብ ትዊተር ወይ ኣብ ኤክስ ድማ ብተደጋጋሚ ከም ዝግለፅ ዘሎ ወተሃደራዊ ብኩሉ መዳይ መሬትናን ልኡላውነትናን ከነኽብር ኢና ብምባል ብርቱዕ ዘረባ ዝዝረብ ዘሎ። ዓለም ለኻዊ ግብረ መልሲ እውን ካብ ግዜ ናብ ግዜ እናተረረ ይመፅእ ኣሎ። ኣብይ ኣሕመድ መንግስቲ ናቱ ድማ ቅልውላው ሒዝዎ ከም ዘሎ፣ ምክንያቱ በየናይ መንገዲ ከም ዝርዮ ነቲ ኢንተርናሽናል ሚድያ ብኸመይ ክእምኖ ከም ዝኽእል ከም ውፅኢት ናቱ ሕጂ ኣብ መንጎ ክልቲአን ሃገራት ዘሎ ቅልውላው እንታይ ኣጋጢሙ ኣሎ? ኣምባሳደራ ሶማል ቀጥታ ኣምባሳደራ ክትስሕብ ከላ ናይ ኢትዮጵያ ድማ ከም ዝኸይድ ገይሮም ኣለዉ። ገለ ገለ ነፈርቲ ናይ ኢትዮጵያን ኤርላይንስ እውን ንኸይዓልባ መቓድሾ ከም ዝተኸልከላ ዝገልፅ ሓበሬታ ኣሎ። ብዓብዩ ድማ እቲ ኤርላይንስ ናቶም ንክዕፆ እውን ብዙሕ ዘረባ ይዝረብ ኣሎ። ስለዚ ከም ኤስካሌሽን ናይቲ ተፃቦታት ኣብ መንጎን ዘሎ እዚ ካልእ እንታይ ኣጋጢሙ ኣሎ? እስከ ንስማዕ። There was also a meeting convened by Somalia's Ministry of Foreign Affairs to brief the members of the diplomatic corps on the latest development. There was also a statement issued by key international organizations such as the African Union, the European Union, and the Arab League, and also governments like the United States and Egypt. So ክሳብ ሕጂ ዓለም ለኻዊ ትካላት ኩላቶም እውን ፅንሕ ኢልና ክንሪኦም ኢና። ኤውሮጳዊ ሕብረት፣ ከምኡ እውን ዩናይትድ ኔሽንስ ኣይሃበን ኣሎ መግለፂ ክሳብ ሕጂ ትም ኢሉ ኣሎ። ሕብረት ኣፍሪካ ሂቡ ኣሎ፣ ኣሜሪካ ሂባ ኣላ፣ ሕብረት ኤውሮጳ ሂቡ ኣሎ፣ ግብፂ ሂባ ኣላ፣ ዓረብ ሊግ ዝበሃል ሂቡ ኣሎ። እዚኣቶም ኩላቶም ድማ ሓደ ብሓደ ኣብ ጎኒ ሶማልያ ብምስላፍ እቲ ኢትዮጵያ ጌራቶ ዘላ ስጉምቲ ጌጋ ምዃኑን ተቐባልነት ከም ዘይብሉን፣ ልኡላዊ መሬት፣ ልኡላውነት ናይ ሶማልያ ብኩሉ መዳይ ክኽበር ከም ዘለዎ ዝገልፅ ሓበሬታ ኣውፂኦም ኣለዉ እዚኦም ኩላቶም ማለት እዩ። ስለዚ እቲ ኩነታት ሶፋር ከም ዘሎ እቲ ደገፍ ናብ ሶማልያ ዝደገፈ እዩ ዘሎ፣ እቲ ኢንተርናሽናል ደገፍ ማለት እዩ። ሓደ ሓደ እናራናዮ ክንከይድና፣ እዚ ከም ትሪእዎ ዘለኹም ቶፕ ዲፕሎማት ናይ ዩሮፒያን ዩኒየን እዩ። እዚ ጆሴፍ ቦሬል ዝበሃል ማለት እዩ። ትማሊ ደጊሞም መግለፂ ከም ዝሃቡን ምስ ፕሬዚደንት ናይ ሶማልያ እውን ብቴሌፎን ከም ተረኻኸቡ እዩ ዝነግር ዘሎ። So ደጊሙ እንታይ ኢሉ? "I had a phone conversation with President Hassan Mahmoud, Sheikh Mahmoud" ማለት እዩ፣ ፕሬዚደንት ናይ ሶማልያ እዚ። "I reaffirmed the full support of the European Union to the unity, the sovereignty and the territorial integrity of Somalia." ደጊመ ሕጂ እውን ኣረጋጊፀ ኣለኹ፣ ምሉእ ደገፍና፣ ምሉእ ደገፍ ናይ ኤውሮጳዊ ሕብረት ንሕብረትን ልኡላውነትን ከምኡውን ልኡላዊ ግዝኣት ናይ ሶማልያ። እቲ ናይ ቀርኒ ኣፍሪቃ ኩነታት ድማ እቲ ቀንዲ ዘሎ ተፃቦታት ንክሃድእ እንድሕር ኮይኑ እዚ ነገር ክኽበር ምስ ዝኽእል እዩ ብዝብል ኣድሚቑ ኣትሪሩ ተዛሪቡ ኣሎ። ናይ ኣሜሪካ ሰሚዕና ነርና። ብተመሳሳሊ ቋንቋ ኣሜሪካ ግን ክልተ ዓይነት ሮል እያ ክትፃወት ትፍትን ዘላ። ግብፂ እውን ደጊማ ነቲ ኩነታት ናታ ከም ዘግሃደት፣ ኣብዚ እውን ነቲ ፕሬዚደንት ናይ ሶማልያ እውን ነቲ ርክቦም ደጊሙ ከም ዝገለፆ፣ እዚ ድማ እቲ ኩነታት ካብ ግዜ ናብ ግዜ እናተረረን እናበርትዐን ይኸይድ ከም ዘሎ፣ ብኩሉ መዳይ ድማ እዚ መግለፂታት እናወፀ እናተገልፀ ይኸይድ ከም ዘሎ፣ እዚ ፅንሕ ኢልና ክንሪኦ ኢና ብዛዕባ ኤርትራ ኢሎሞ ዘለዉ። So ንመለስ ኣብታ ኮንቨርሴሽን። Calling for respect to Somalia's sovereignty and territorial integrity. To add on that, the Somalia's government has rejected a statement by IGAD, calling it biased towards Ethiopia. Meanwhile, the plans to restart the talks between Somalia and Somaliland is currently in question following this new development. However, President Hassan Sheikh Mahmoud So ኢትዮጵያ ከ እንታይ ኢላ ኣላ? እዚ ብወገን ሶማልያ ክኸውን ከሎ ኢትዮጵያ ከ ሌተስት እንታይ ተዛሪባ ኣላ? እስከ ንስማዕ። ምክንያቱ ኢትዮጵያ እውን ሓደ ትርር ዝበለ መግለፂ ሂባ ኣላ። እዚ ከዓ ርትዓዊ ከም ዘይኮነ እቲ ዝዝረብ ዘሎ ኣንፃራ። Well, in other news making headlines, let's turn our attention to Ethiopia now, where the country has defended its controversial deal with the breakaway coastal region of Somaliland, despite Somalia accusing Addis Ababa of blatant attack on its sovereignty. Ethiopia insists that it broke no laws, adding that other countries had done deals with Somaliland in the past. Somaliland So ኢትዮጵያ ብወገና እንታይ ትብል ኣላ? ንሕና ዝጠሓስናዮ ሕጊ ወይ ከዓ ዘይተገብረ ነገር ዝገበርናዮ የብልናን ይብሉ ኣለዉ። ስለምንታይ ከምኡ ይብሉ ኣለዉ? ፅንሕ ኢልና ክንሰምዕ ኢና። ምክንያቱ ኣብዚኣ እውን ኢትዮጵያ እውን ነጥቢ ኣለዎም እዩ። broke away and declared its independence from Somalia in 1991, a move not recognized internationally and opposed by Mogadishu. The Somali federal government says the agreement ከም ንሪኦ ዘለና ኣብ ሶማሊላንድ ነቲ ተገይሩ ዘሎ ኩነታት ሶፋር ኣብ ሚድያ ዝመፅእ ዘሎ ዓቢ ደገፍ ከም ዘለዎ፣ ሕጉሳት ምዃኖምን እቲ ውዕል ድማ ንሶማሊላንድ ቀንዲ ብቐንዱ እቲ ካብ ኢትዮጵያ ክረኽብዎ ዝኽእሉ ረብሓ ናይ ቢዝነስ ገለመለ ጥራይ ዘይኮነ ዝያዳ እቲ ዓለም ለኻዊ ተቐባልነትን ነቲ ናጽነት ናቶም ክብሪ ንኽረክብን ዝያዳ ከም ዘገድሶም ኣብ ሶሻል ሚድያ ብምውፃእ ከምኡ እውን ኣብ ፅርግያታት ብምውፃእ ድምፆም የስምዑ ከም ዘለዉ፣ ስለምንታይ ግን ሶማሊላንድ ክሳብ ሕጂ ተቐባልነት ከም ዘይረኸበት ተወሳኺ መብርሂ ፅንሕ ኢለ ክበኩም እየ። ምክንያቱ ብዕምቆት ነዚ ጉዳይ እዚ ዝፈልጦ ክዛረብ ክንሰምዕ ኢና። Agreement signed in Addis Ababa could destabilize the Horn of Africa region. The deal grants landlocked Ethiopia a 50-year lease to naval and commercial Red Sea access. In exchange, Somaliland's President Musa Bihi Abdi says Ethiopia would formally recognize Somaliland in due course. However, the Ethiopian government has not confirmed this claim. In Mogadishu, hundreds of people joined. ክሳብ ሕጂ ድማ እቲ ዘገርም ዘሎ እታ ኣገዳሲት ክፋል ናይቲ ውዕል እንታይ እያ? ንሳ ድማ ኢትዮጵያ ንሶማሊላንድ ነቲ ናጽነታን ከም ሃገርን ክትቅበላ ከም ዘለዋ። ኢትዮጵያ ብዛዕባ እዚ ነጥቢ እዚ ክሳብ ሕጂ ንጹር ዝኾነ ዘረባ ኣይተዛረበትን ኣላ። ብመንገዲ ፕራይም ሚኒስተራ፣ ብመንገዲ ካልኦት ዓበይቲ ዲፕሎማሰኛታት ናይቲ ሃገር ትሕም ትሕም ኣሎ እዩ፣ ግን ኣብቲ ውዕል እውን ብዕምቆት ክትሓስበሉ ከም ዘለዋ እያ ገሊፃ ነይራ። ባይ ዘ ወይ ምናልባት ካብ ካልእ ኣርእስቲ ከይወፀና እምበር ኣብቲ ውዕል ኤርትራ ካብ ኢትዮጵያ ኣፍ ደገ ባሕሪ ምስኣናሲ ብዘጋጠመ ሲቪል ዎር ወይ ከዓ ኩናት ሓድሕድ ታሪኻውን ሕጋውን ጌጋ ከም ዝተፈፀመ ጌራ እያ ነቲ ቃልስን ናፅነትን ህዝቢ ኤርትራ ብከምኡ ገሊፆም ኣሎ። ኣብዚ ኮንትራት ወይ ካብዚ ሜሞራንደም ኦፍ ኣንደርስታንዲንግ ተባሂሉ ዘሎ ምስ ሶማሊላንድ ኣብቲ ዶኩመንት ሲ ንኤርትራ ናፅነት ናይ ኤርትራ ሲ ጌጋ ናይ ፖለቲካ ናይ ታሪኻውን ከምኡ እውን ሕጋውን ጌጋ ኢትዮጵያ ፈፂማ ከም ዝፈፀመት ጌራ እያ ገሊፃቶ ዘላ። ብጣዕሚ ዘሕዝንን ዘሕፍርን። እዚኦም መራሕቲ እዚኣቶም ንኤርትራ ኩሉ ግዜ ሓደጋ ንምእታው ድሕር ዝብሉ ከም ዘይኮኑ ካብ ኢትዮጵያውያን ዝመፅእ ኩሉ ነገር ተጠንቂቕና ክንሪኦ ከም ዘለና ኣይ ሆፕ ንኤርትራ በሪሂላ ክኸውን። The demonstration to denounce the pact. The deal was signed just days after Somalia and some chairman of the African Union Commission dispute. Moussa Faki Mahamat urged the two countries to respect each other's territorial integrity and sovereignty and called for peaceful negotiations. The executive secretary of the Regional Intergovernmental Authority on Development has ሕብረት ኣፍሪካ ክልቲአን ሃገራት ንሶማልን ንኢትዮጵያን ናተን ናጽነትን ልኡላውነትን ከኽብራ ከም ዘለወን also ገሊጹ ኣሎ። expressed concern about the dispute. Ababa. Gurum, welcome to the program. Thank you for joining us here on Africa Live. Gurum, Ethiopia has once again insisted the deal with Somaliland hurts no one, yet is coming under increasing international pressure, including from the AU, IGAD, EU. So ኢትዮጵያ ክሳብ ሕጂ እንታይ ትብል ዘላ? ዝኾነ ዝጠሓስናዮ ሕጊ የብልናን፣ ካልኦት ዘይገብርዎ ድማ ኣይገበርናን እያ ትብል ዘላ። እንተኾነ ብዓለም ለኸ ተፃቦታት የጋጥማ ኣሎ። እንታይ እዩ እስከ እቲ ምኽንያት ኢሉ ክሓቶ ይስምዕዎ ሕጂ። And the US. What's the latest response from Addis Ababa to this criticism? Richard, we spoke to one of Ethiopia's top ministers in the country, and he gave us an answer, and I quote, he said, "Whatever Ethiopia decided to agree with Somaliland is not unprecedented." He said it has been done before and will continue strengthening the deal, the letter and spirit of it, he said. He also said that with 110 million people, a business agreement like this should be implemented because Ethiopia cannot continue spending a lot of money for port access or even jeopardize its national security and the sovereignty of the state at the same So እንታይ ኢሉ ዘሎ እቲ ዓቢ ሚኒስተር ናቶም መልሲ ክህብ ከሎ፣ ቀዳማይ ነገር ኢትዮጵያ ካልኦት ሃገራት ዘይገብርኦ ምስ ሶማሊላንድ፣ ኣብዚኣ ፖይንት እዚኣ እንታይ ማለት እዩ? ሶማሊላንድ ኣቐድም ኣቢላ ምስ UAE ነቲ ወደብ በርበራ ዓብዪ ኢንቨስትመንት ገይራ ትሰርሕ ነይራ። ሶማሊያ ኣበይ ነይራ ሽዑ? ስለምንታይ ዘይተቃወመት ንዝብል እዚ ካልእ ኣርእስቲ እዩ። እዚ እውን ኢንፋክት እዛ ሕቶ እዚኣ ፅቡቅ ገይሩ መን ገሊፅዋ፣ መን ሓቲትዋ ነይሩ? ኤልያስ ኣማረ ኣብ ትዊተር ሓቲትዋ ነይሩ። ኣብ TN ዝብል ተስፋ ኒውስ ዝብል ትዊተር ኣካውንት ናቱ ነዛ ሕቶ እዚኣ ንሶማላውያን ሓቲትዎም ነይሩ። ዘዕግብ መልሲ እውን ክህቡ ይከኣሉን። ስለዚ ኣሜሪካ በይዝ ኣለዋ፣ በይዝ ክህልዋ ትፅዕር ኣላ። ተመሳሳሊ UAE ኣብቲ ሃገር ድሌታ ክትገብር ከላ ሶማሊላንድ፣ ሶማሊያ ስለምንታይ ዘይተዛረበት? ስለምንታይ ሕጂ ኢትዮጵያ ስለ ዝኾነ ትዛረብ ዘላ? ኤግዛክትሊ ከምኡ ዓይነት ኣርጊመንት ድማ እዮም ኢትዮጵያ ዘምፅኡ ዘለዉ። ካልኦት ሃገራት ክኣትዋ ከለዋ ሶማሊያ ኣይተዛረበትን። ሕጂ ኢትዮጵያ ስለ ትኣቱ ዘላ ወይ ስምምዕ ስለ ዝፈፀመት ድዩ እቲ ዘረባ ዝኸውን ዘሎ ይብሉ ኣለዉ። ግን ዓለም ለኸ ምናልባት ወተሃደራዊ መደበርን መሬት ምቅይያርን ስለ ዝኾነ እዚ ኩነታት እዚ ነዚ ስምምዕ እዚ ክትገብር ዝግባኣ ድማ ምናልባት ሶማሊያ እያ ነይራ። እዚኣ ኣርእስቲ እዚኣ ኮንቴጅስ ከምዚ ብዙሕ ምስሕሓብን ግርጭትን ክትፈጥር ትኽእል ነጥቢ ኮይና ትስምዓኒ። ምክንያቱ ሶማሊያ ልክዕ በቲ ሕጋዊ መንገዲ ክትከይድ ኮይንካ ሶማሊላንድ ኣካል ናይ ሶማሊያ እያ ዘላ ክሳብ ሕጂ። ክሳብ እዚኣ ፖይንት ዘለና ኣካል ናይ ሶማሊያ። ስለዚ ዓለም ለኻዊ ተቐባልነት ክሳብ ዘየለ ምስ ሶማሊ ክትዛረብ ነይርዋ እዩ እቲ ሕቶ። ግን ካልኦት ሃገራት ክገብራ ከለዋ ስለምንታይ ከምኡ ዓይነት ግብረ መልሲ ዘይተዋህበ፣ ኢትዮጵያ ክትገብር ከላ ከምኡ ዝግበር ዘሎ ዝብል ኣረዳድኣ ምናልባት ኢትዮጵያ እውን ሓደ ፖይንት ኣለዎም። ግን በቲ ኮይኑ በቲ ዓለም ለኸ ኣይተቐበለቶን ኣላ። እዚ ኩነታት ኣካይዳ ናቶም ክምለሳ ኢና። እዚ ኣርጊመንት እዚኣ ዘረባ እዚኣ ብኬንያ ዝወሃብ ዘሎ ዘረባ ክንሰምዕ ኣቐዲምና። And IGAD to intervene and force Ethiopia to rescind its decision to take a port and part of Somaliland territory. Led by Elders MP Adan Kenan, the MPs insist the memorandum between Ethiopia and Somaliland that surrendered a 20-kilometer strip of Somaliland to Ethiopia is against international law and detrimental to the stability of the region. ሶ እዞም ትሪእዎም ዘለኹም ሕጂ ኣባላት ባይቶ ናይ ኬንያ እዮም። ስለዚ ብዛዕባ እቲ ኢትዮጵያ ጌራቶ ዘላ ኣዝዮም ዘይዕጉባት ምዃኖም ይገልጹ ኣለዉ። ሕጂ ክዛረቡ ከለዉ ስምዕዎም፣ ምክንያቱ እቲ ተገይሩ ዘሎ ንኬንያ ብኸመይ ከም ዝጥምትዎ እውን ኣንፈት ክበና ስለ ዝኽእል። ባይ ዘ ወይ ኬንያ ክሳብ ሕጂ ወግዓዊ መብርሂ ኣይሃበትን ኣላ። ኤርትራ ወግዓዊ ሓበሬታ የውፀትን ኣላ። ጅቡቲ ወግዓዊ መግለፂ ኣየውፀትን ኣላ። ስለዚ እተን ከባቢ ሃገራት ወግዓዊ ድምፂ ኣየስማዓን ኣላ ብዛዕባ እዚ ጉዳይ ማለት እዩ። We really want Ethiopia to be stable for the sake of Kenya, because we have suffered. This, where we come from, we have suffered the effects of instability in the neighboring countries. Al-Shabaab. Eh? Already in our region. So we do not want So ኢትዮጵያ ልኡላውነት ናይ ሃገራት ከተኽብር ብጣዕሚ ንፅዋዕ ኣለና። ምክንያቱ ብሰንኪ እሳ ትገብሮ ዘላ ኣብዚ ዞባ እዚ ርግኣት ስኢኑ እዚ ዞባና ይብላ ኣሎ። ኣልሸባብ ዝበሃል ኣብ 2006 ብምእትእትታው ናይ ኢትዮጵያ ኣብ ሶማልያ ዝተፈጥረ ሓይሊ ነቲ ዞባ እቲ ክሳብ ክንደይ ዕንወት ኣውሪድሉ። ሕጂ ድማ ተመሳሳሊ ካልእ ዓይነት ስጉምቲ ትወስድ ኣላ። ኣብ ሰሜን ትግራይ ዝነበረ ኩነታት፣ ካልእ ምስ ኤርትራ ዝነበረ ኩነታት ነቲ ዞባ ርግኣት ትኸልእ ዘላ ሃገር ኢትዮጵያ እያ ብምባል እዮም ዝዛረቡ ዘለዉ። ኣቢ ድማ ፅቡቕ ሽም የብሉን፣ ርግኣት ኣብቲ ዞባ፣ ምብልሻው ናይ ርግኣት ኣብቲ ዞባ ቁፅሪ ሓደ እዩ ኮይኑ ዘሎ። ስለዚ ተወሳኺ ኣብ ልዕሊ እታ ዝነበረታ ተወሰኸታ ድማ ስለ ዝኾነ ብኣ ኣፀጊዖም ድማ ፅቡቅ ገይሮም ይነቕፍዎ ኣለዉ። Be the punching bag of irresponsible leadership in the region. We are telling them, behave, behave and conform to the international law. That is our message. ንዓለም ለኻዊ ሕጊ ከኽብሩ ጥራይ ኢና ንፅውዖም፣ ካልእ ኣይኮነን። እዚኣ ድማ ዓባይ ዘረባ እያ። ዓለም ለኻዊ ሕጊ እንታይ ዝብል? ልኡላውነት ናይ ሃገራት ኣኽብሩ እዩ ዝብል። ሕብረት ኣፍሪቃ እንታይ ዝብል? ልኡላውነት ናይ ሃገራት ኣኽብሩ እዩ ዝብል። ዶብን ልኡላውነትን ኣኽብሩ ይብል። እዚ ኩሉ ጥሒሳ ትገብሮ ዘላ ኢትዮጵያ ድማ ዓብዪ ኢንተርናሽናል ሎው ቫዮሌሽን ወይ ከዓ ጥሕሰት ናይ ዓለም ለኻዊ ሕጊ ስለ ዝኾነ ብኩሉ ወገን ክትክሰስ ከም ትኽእል ይገብራ ኣሎ። So if you want something along the sea, in the Red Sea, do it with civility. Do it politely. But when you chase them and say, "I must have access to the ocean," as who? As regards the lease of land or access to seaport within Somali territory without doing it with the federal government of Somalia. ኣፍ ደገ ባሕሪ እንተደሊኹም ፀገም የለን። ምስ ዝምልከቶ ኣካል ብክብረት ዘለዎ፣ ብኣገባብ ዘለዎ፣ ሕጋውነት ብዘለዎ ተዘራረቡ። ብዛዕባ ካብ ሶማል ኣፍ ደገ ባሕሪ ተደሊኹም ምስቲ ፈደራላዊ መንግስቲ ናይ ሶማልያ ተዘራረቡ። ብኡ ተዘራሪብኩም ዝግባኣኩም ክትረኽቡ ትኽእሉ ኢኹም፣ ፀገም የብሉን። እዚ ዝግበር ዘሎ ግን ምጥሓስ ናይ ልኡላውነት ስለ ዝኾነ እናበሉ፣ ኣይ ቲንክ እዚ ዝዛረብ ዘሎ ሚኒስተር ቅድሚ ሕጂ እውን ናይ ፕራይም ሚኒስተር ኣቢ፣ ኖ፣ ፕራይም ሚኒስተር መለስ ዜናዊ ዝገብሮ ዝነበረ፣ ነቲ ኢጋድ ዝበሃል ተጠቂሙ ኣብ ልዕሊ ኤርትራ ንዝገበሮ ኩሉ ሃይጃክ ከም ዝነበረን ዘይሕጋዊ ከም ዝነበረን፣ እቲ ኢጋድ ዝበሃል ድማ ፎሬን ፖሊሲ ወይ ከዓ ናይ ወፃኢ ፖሊሲ ናይ ኢትዮጵያ ዘሳልጥ ከም ዝነበረ ዝጠቐሰ ክኸውን ከሎ፣ ሕጂ ድማ ብተመሳሳሊ ኢጋድ ዝበሃል ልክዕ ነቲ ናይ ቀደም መርገፂኡ ሒዙ ንረብሓ ናይ ኢትዮጵያ እምበር ንረብሓ ናይቲ ዞባ ዘይሰርሕ ምዃኑ እናተፈልጠ ስለ ዝኸይድ ዘሎ ኣብ ብዙሕ ኣዛራቢ ኩነታት ኮይኑ ኣሎ። ኬንያ ድማ እዚኦም ኣባላት ባይቶ ናይ ኬንያ ድማ ብቕሉዕ ንኢትዮጵያ ይኸስዋ ኣለዉ። And with purporting to do it with the region in Somalia. That itself is illegal, unconstitutional, and in international law, that itself is a travesty of the rules-based order of the international community. Is doing is something that other countries have done before, even in Somaliland, let alone in the region. Perhaps he's referring to the 2016-2018 deal between the United Arab Emirates and Somaliland to develop the Berbera port through DP World, if you like. In that, by the way, Ethiopia has a stake of about 19% since 2018. Now, if this is the case, Ethiopian authorities argue that What is the problem with Ethiopia developing more port access, working with the Somalilanders themselves? So in general terms, Ethiopia continues to argue that this is a purely business agreement. It has got nothing to do with So ብተደጋጋሚ ኢትዮጵያ ግን እዚ ዝግበር ዘሎ ኣብ 2016 17 ምስ ናይ ዱባይ ወይ ከዓ ምስ ናይ UAE DP Ports ወይ ከዓ ዱባይ ፖርትስ ዝበሃል DP ዝበሃል ካምፓኒ 19% ወሲድና ክንከይድ ከለና ወይ ከዓ ስምምዕ ክንገብር ከለና ሽዑ ዝተገበረ ፀገም ኣይነበረን። ካብኡ ዕምቆት ዘለዎ ስምምዕ ናይ ቢዝነስ ኢና ንገብር ዘለና እምበር ንምስልውላውነትን ምስ ካልእን ተታሒዙ ክረአ ዘይብሉ እዩ እናበሉ ብዝተፈላለየ መንገዲ ነቲ ካብቲ ኩነታት ክሃድሙ ይፍትኑ ኣለዉ። So እዚ ከምዚ ኢሉ ከሎ ንሕና ብኸመይ ክንሪኦ ንኽእል? መጀመርያ እስከ ሶማልያ ኸ እንታይ ዓቕሚ ኣለዋ ኣብዚ ኩነታት እዚ? እንታይ ክትገብር ትኽእል? ኣብዚኣ ቮይስ ኦፍ ኣሜሪካ ዝተገበረት ኢንተርቪው እስከ ንእሽተይ ክንሰምዕ። And Somaliland are hailing the pact as historic, but Somalia is calling it a blatant assault. What's likely to happen next? What's likely to happen next is diplomatic challenges in terms of Somalia using the forums of the East African Community, the Africa Union, and the UN to push back against what it feels is an encroachment on its national territory. We also tend So ብሓፈሻ እቲ ዝበሃል እቲ ሶማልያ ክትገብሮ ትኽእል እታ ትገብሮ ዘላ ዲፕሎማስያዊ ፀቕጢ ኣብ ልዕሊ ኣዲስ ኣበባ ወይ ኣብ ልዕሊ ኢትዮጵያ ንምግባር እዩ። ምናልባት ብወታደራዊ ረፅሚ ነቲ ኩነታት ክትፈትሖ ኣይትኽእልን እያ። ምክንያቱ ሶማልያ ንባዕላ ብወታደራዊ ሓይሊ ምስ ኢትዮጵያ ክትገጥም ዘይኮነስ ነታ ሶማሊላንድ ትበሃል እውን ክትቆፃፀራ ዓቕሚ የብላን። ስለዚ ብወታደራዊ ክግበር ዝኽእል ነገር የለን። እቲ ዲፕሎማስያዊ መንገዲ ግን ንኢትዮጵያ ኣብ ልዕሊ እቲ ዘላቶ ቁጠባውን ፖለቲካውን ረፅሚ ተወሳኺ ፀገም ክፈጥረላ ስለ ዝኽእል ነቲ ናይ ኢትዮጵያ ሃዋሁ ድማ መሊሱ ከኽርሮ ስለ ዝኽእል ውሽጣዊ ፀገም እናሃለዋ ጥራይ ከይኮነ ምስ ኤርትራ ትመጣጠሮ ዝነበረትን ሓሸውየ ዝግበር ዝነበረ ከይከውን ሕጂ ቅድሚ ቁሩብ ትለይ ጥራይሲ ናይ ኤርትራ ዶብ ምስ ኤርትራ ክግበር ዘለዎ ኩነታት ድዩ ገለመለ ተባሂሉ ኣዘራቢ ኩነታት ኮይኑ ከሎ ፀኒሑ ከሎ ሕጂ ድማ ምስ ሶማል ዝግበር ዘሎ ብዓለም ለኸ ኣተኩሮ ኣሉታዊ ኣተኩሮ ንኢትዮጵያ ዝህባ ዘሎ ብዙሕ ፀገም ክፈጥረላ ከም ዝኽእል። ስለዚ እዚ ኩነታት እዚ ካብዚ ዝተበገሰ ከይኮነ ኣይተርፍን እዩ። መንግስቲ ኢትዮጵያ ዲፕሎማስያዊ ፃዕርታቱ ምናልባት ነቶም ኣምባሳደራት ናይ ፈረንሳ፣ ናይ ዓዲ እንግሊዝ፣ ናይ ኣሜሪካ፣ ናይ ኤውሮጳዊ ሕብረት ኣብ ኣዲስ ኣበባ ረኺቡ ከዘራርብ ይፍትን ከም ዘሎ ዝገልፅ ሓበሬታ እውን ኣሎ። ስለዚ ዲፕሎማስያዊ ፀቕጢ ክፈጥሩላ ከም ዝኽእሉ ንፁር ኮይኑ ይረኣየና ማለት እዩ። And we'll see diplomatic challenges between Mogadishu and Addis Ababa with this situation. But we could also potentially see an escalation of war. Somalia is still very weak right now, but with Ethiopia making claims on Somaliland through this agreement, rebel groups like Al-Shabaab will use that to justify mobilization and terrorist attacks against Ethiopia because So ወላ እኳ ወተሃደራዊ ፊት ንፊት ክገጣጠማ ዘይከላሉ ኩነታት እንተለዎ ሶማልያ ክሳብ ክንዱ ዓቕሚ እንተዘይብላ ኣብዚ እዋን እዚ እቲ ግብረ ሽበራዊ ሓይሊ ዝበሃል ኣልሸባብ ዓብዪ ነጥቢ ስለ ዝኾነ ዓብዪ ንሰባት ንክዕስክር ወይ ድማ ሓይልታቱ ንኸጠናኽር ምኽንያት ክቦ ስለ ዝኽእል መሊሱ ሓይሉ ክኸይድ እሞ ነቲ ሃገር ዲስታቢላይዝ ክገብራ። ኣልሸባብ ክንብል ከለና ኩሉ ግዜ ፕሬዚደንት ኢሳያስ ከም ዝበሎ ክዝክሩ ኣለኩም ብድሕሪ መጋረጃ ነቲ ኩነታት ሓጓፍ ናይ ሶማል ተጠቂሞም ሶማልያ ሓያል ሃገር ንኸይትኸውን ዝፅዕሩ እቲ ዝበለፀ ኩነታት ከም ዝህቦም። ኣሜሪካ ሕጂ እውን ኣብ ጎኒ ሶማልያ ዘላ ትመስል ኣላ፣ ግን ንሶማሊላንድ ከዓ እቲ ፕሬዚደንት ናብኦም ክመፅእ እሞ ምስ ክራኸቡ እውን ገለ ሓስቡ ኣለዉ። ስለዚ ድዋጆኮ እዮም ዝፃወቱ ዘለዉ ኣሜሪካ ከም ወትሩ። ስለዚ እቲ ሃጓፍ ንሶማልያ ርግእነት ንኸይህልዋ ናብ ፅቡቕ መንገዲ ከይትኸይድ UAE እውን እንተኾነ ተመሳሳሊ ኩነታት ኢና ንርኢ ዘለና ማለት እዩ። ናብ ኤርትራ ክምለስ ሕጂ ብዛዕባ ኤርትራ ዘሎ ኩነታት ድማ ንርኢ። Eritrean port carrying 25,000 tons. A Russian grain ship has moored at an Eritrean port carrying 25,000 tons of free grain for the African nation. Now, back in July, Russian President Vladimir Putin promised. So ከምቲ ንዝክሮ ኣብ ወርሒ 7 ናይ 2023 ኣፍሪካ ራሽያ ሰሚት ኣብ ዝነበረሉ ንሃገራት ኣፍሪካ ራሽያ ኣብዚ እዋን እዚ እኹል ምህርቲ ልዕሊ እኹል ምህርቲ ናይ እኽሊ ስለ ዘለዋ ነተን ተሸጊረን ዘለዋ ሃገራት ብናፃ ክሕግዝ ከም ዝደልን ኤርትራ ድማ ሓገዝ ክባ ከም ዝደሊ፣ ኤርትራ ንበይና ኣይኮነትን ሽግርቲ፣ ሙሉእ ቀርኒ ኣፍሪቃ ጸገም ናይ እኽሊ ኣጋጢሞ ኣሎ፣ ኬንያ ጸገም ኣለዎ፣ ኢትዮጵያ ዲቕ ዝበለ ጥሜትን ሽግርን ኣለዎ። ስለዚ ኤርትራ ካብ ካልኦት ስለ ዝሓመቐት ኣይኮነትን። ኢንፋክት እኽሊ የድልየኒ እዩ ጠምየ እውን ኣይበለትን፣ ግን እቲ ዞባ ብምሉኡ ብደርቂ ተሃስዩ ስለ ዝነበረ ኤርትራ ምስቲ ዘለዋ ጽቡቕ ዲፕሎማስያዊ ስምምዕ ከይለመነትን ተጎንቢሓ ሃቡኒ ሓግዙኒ መጽውቱለይ ከይበለት ከላ ራሽያ ብሰናይ ድሌታ ንኤርትራ 25,000 ቶን እኽሊ ክትባ ከም ዝተመባጽዐትን ብናጻ ናብቲ ወደብ ከተምጽኦ ከም ትኽእልን ዝኾነ ይኹን ክፍሊት ከም ዘይትጽበን ከም ቃላ ድማ ኣተግቢራ ብዘይ ገለ ስትሪንጅስ ኣታችድ ወይ ድማ ብድሕሪ መጋረጃ እዚ ክንበኩም እዚ ግበሩልና ናይ ግብረ ሰዶም ፈርሙልና ናይ ዝግበሩልና ከይበሉ እንኩም እዚ እኽልኹም ኢሎም ኣምባሳደሮም ኣብ ዝተረኽበሉ ትማሊ ኣብ ባጽዕ ምርኻብ ከም ዝተገበረን ብጣዕሚ ዘሐጉስ ኩነታት ከም ዝነበረን እዚ ዝሰምዐት ኣሜሪካ ግን እንታይ ገይራ ኣላ ጽንሕ ኢልና ክንርእዮ ኢና። To send six African countries up to 50,000 tons of grain. The first two shipments arrived in Somalia and Burkina Faso in December. Russia's ambassador to Eritrea received the delivery at the port, saying that the supply will help ensure the country's food security. The supply of grain is certainly important not only for Eritrea, but for all African countries. This action shows that Russia, unlike the West, does not just talk, it keeps its promises. Every year, the amount of grain purchased by Eritreans increases. Throughout 2023, it amounted to 33,000 tons. I believe So እንታይ ይብላ ኣሎ? ብጣዕሚ ኣገዳሲ እዩ ንኤርትራ፣ ንቁጠባ ኤርትራ፣ ናይ መግቢ ውሕስነት ናይ ኤርትራ ንምውሓስን፣ ንሱ ድማ ራሽያ ከምቲ ዝሃበቶ ቃል ከም ናይ ምዕራባውያን ፈኸራን ብኣፍን እሞ ዘይትግበር ዘይኮነ ብተግባር ነቲ ዘሎ ኩነታት ከተግብሩ ከም ዝጽዕሩን ኤርትራ ድማ ብዙሕ ወጻኢታት ንእኽሊ ንምእታው ከም ትጥቀምን እዚ ድማ ካብኡ ከድሕና ከም ዝኽእል ናብዚ ከተውፅኦ ትኽእል ዝነበረት ወጻኢታት ናብ ካልእ ቁጠባዊ ልምዓታ ንክትገብሮ ክሕግዛ ከም ዝኽእልን ምስቲ ኣብ ሕርሻ ዝተፈላለየ ጻዕሪ ትገብሮ ዘላ እሞ ናብቲ ትኸዶ ዘላ መንገዲ ናይ ሓደ ዓመት ኣድቫንቴጅ ክባ ከም ዝኽእልን እዚ ድማ ንህዝቢ ኤርትራ ብጥሜት ከም ዘይልብለብን ብጥሜት ክመውት ከም ዘይኮነን ተስፋ ዝህብ ኣዝዩ ዘሐጉስ ተበግሶ ካብ ራሻ እዩ። ዘረባ የብሉ፣ ጠራራ የብሉ፣ ፈኸራ የብሉ። ስለ ዝኾነ ድማ ልዕሊ ማንም የሐጉሰና። ስለዚ ኣብ ብዙሕ መንገዲ ኣብቲ ሶሻል ሚድያ እውን ጊዲዮን ሞሳ ኣውፂዎ ነይሩ። ኣብ ባፅዕ ክብረት ይሃበልና ኢሉ ነይሩ። ብልክዕ ክብረት ይሃበልና። ዝተፈላለየ ፖስት ናቱ ንዑ ዝምልከት ብብዙሓት ወገናት ፖስት ክኸውን ርየ ነይረ። So it's really, really nice ከምዚ ዓይነት ተበግሶ ክትርኢ ኣብቲ ወደብ ማለት እዩ። ኤርትራ ኣብዚ እዋን እዚ ኣብቲ ዞባታት ብምሉአን ሃገራት ብድርቂ ኣብታ ተጠቂዐናሉ ዘለዋ ከምዚ ዓይነት ሓገዝ ብምርካባ ነቲ ዘሎ ኩነታት ሓንቲ ዓመት ዓመተ ተስፋ ንብላ ዘለና ብትኽክል ብተስፋ ጀሚራ ኣላ። I hope ናብ ዝቐፀለ መድረኽ ከይዳ ድማ እቲ ህዝቢ ዝግብኦ ሰናይ ነገር ንኽረክብ ብኡ ገይሩ ድማ ፅቡቕ ነገራት ዋሕዚ ናይ ፅቡቕ ነገራት ክቕፅለሉ ተስፋ ንገብር። ጎኒ ጎኒ እውን ካብ ተስፋ ካብ ፅቡቕ ተስፋ ከይወፃእና ከለና ለንቀነ ኣብ ሶሻል ሚድያ ዝረኣኹዋ ቪድዮ እውን ነዋሕ ቪድዮ እያ፣ ግን ሕፅር ዝበለ ቆሪፆም ዘውረድዋ ክንርኢ። ነዚኣ እውን ምሳቲ ከይስለ መን ክብል? መሓመድ ዓሊ እድሪስ ይበሃል። መሓመድ ዓሊ እድሪስ። Yes. ካበይ ኢኻ መፂኻ? ኣነ መሓመድ ዓሊ እድሪስ ይበሃል። ኤለመንታሪ ጁኒየር ኣብ ዓዲ ኩኩይ ድሉክ ዝበሃላ ተማሂረ። ድሕሪኡ ኣብ ኣቁርደት ድሉክ ንዞባ መንሱራ ማለት እዩ። መንሱራ። Yes. ካብኡ ሃይ ስኩል ኣብ ኣቁርደት ተማሂረ። ካብኡ ሳዋ ወሪደ 5 ዓመት ኢንጂነሪንግ፣ ማይኒንግ ኢንጂነሪንግ ኣብ ማይ ነፍሒ ተማሂረ። ኣብ 2016 ኣብዚ ሚሊሻ ተጸንቢረ ማለት እዩ። ኢንጂነር ኢኻ? ኢንጂነር፣ yes. ኦኬ። ሶ ኢንጂነር ኣሕመድ። መሓመድ። መሓመድ ክንብል። መሓመድ፣ yes. ኦኬ። ኣበይ ኢና ዘለና ኢንጂነር? ሕጂ ኣብ ኣሸሊ እንዲና ዘለና። ኣሸሊ ክንብል ከለና 29 ኪሎ ሜትር ካብ ቢሻ ዝርከብ እዚ ቦታ እዚ ንኣንደርግራውንድ ክስራሕ ኣብዚ ተመዲቡ ኣሎ። ከምዚ ንሪኦ ዘለና ኣብዚ ሰርፌስ ኢንፍራስትራክቸር ኣብዚ ኩሉ ተዳልዩ ኣሎ። ናብዚ ዝመፅእ ዘሎ ዓመት ኣንደርግራውንድ ክንጅምር ተዳሊና ኣለና ማለት እዩ። ሶ እንታይ እንታይ ሒዙ ዘሎ ሕጂ እዚ? ሓራይ፣ እቲ ኮንተንት ማለት እዩ። እወ። ሓራይ፣ እዚ ኣንደርግራውንድ ኮይኑ እሱ ከዓ ዚንክ፣ ኮፐር ኣንድ ውሕድ ጎልድ ኣለዎ፣ ኣዝ ዌል ኣዝ ሲልቨር ማለት እዩ። እሱ ንዑ ዘ ሃየስት ግሬድ ግን ዚንክ እዩ ማለት እዩ። ሶ ንዑ ከተውፅኡ ኢኹም? ንዑ ክነውፅእ ኢና፣ ብኣንደርግራውንድ ከዓ ክዕደን እዩ ማለት እዩ። ኦኬ፣ መዓስ እዩ ተጀሚሩ? እዚ ካብ 2022 ኣብ ዝሓለፈ ዓመት ተጀሚሩ ክሳብ ሕጂ እቲ ሰርፌስ ኢንፍራስትራክቸር ይቕፅል ኣሎ ማለት እዩ። ኦኬ። ኣብዚ መወዳእታ ናይዚ ዓመት ከዓ ፕሮዳክሽን ክንጅምር ተመዲቡ ኣሎ። እዋ። ሶ ካብዚ ድረኸብኩሞ ንቢሻ ናብ ቢሻ እዩ ክኸይድ። ኣብዚ ኣይፀረን። ካብዚ ዝዕደን ማተርያል ካብዚ ናብ ቢሻ ከይዱ ኣብ ቢሻ ከዓ ፕሮሰስ ክኸውን እዩ ማለት እዩ። ሶ ኤርትራውያን እዮም ዘካይድዎ ዘሎ እዚ ዋላ? ኣብዚ ሓደ ኤክስፐርት ኣለና። እቶም ካልኦት ኢንጂነራት ኣብኡ ዘለና፣ ሰለስተ ኢንጂነራት ኣብኡ ኣለና፣ ኣንደርግራውንድ ኢንጂነርስ ማለት እዩ። እቲ ሓደ ኤክስፐርት ከዓ ናይ ኤክስፐርት ናይ ኣንደርግራውንድ ዝሰርሐ ማለት እዩ። እሱ ብዝህበና መሰረት ወይ እሱ ዝመሃረና ወይ እቲ ባዕልና ዝሰራሕናዮ እንታሽሙ ዝገበርናዮ ዝተማሃርናዮ ኣብኡ ኢና ንነጥፍ ዘለና ማለት እዩ። ኣብ ኣንደርግራውንድ ሓደ ወዲ ወፃኢ እምበር እሱ ሓደ ወፃኢ እምበር እቲ ካልኦት ኩላትና ኤርትራውያን ኢና። ዳርጋ ኩሉ ኤርትራዊ ደሎ ዝብል። ኩሉ ኤርትራዊ እዩ። እዚ ኣብዚ ሰርፌስ ኢንፍራስትራክቸር ዝስራሕ ዘሎ ብምሉእ ብኤርትራዊ ዝስራሕ ዘሎ ማለት እዩ። So እዚኣ ቪድዮ ናይ ዕደና ኣብ ኤርትራ ዝካየድ ዘሎ፣ መንእሰያት ኢንጂነራት ድማ ሓላፍነት ወሲዶም ኣብ ሃገራዊ ልምዓት ዝገብርዎ ዘለዉ ናይ ብሓቂ ተስፋ ዝህበካ። እዛ ቪድዮ ከይድኩም ረኣይዋ፣ ማዕበል ኣውሪድዋ ኣሎ ኣብዛ MNM ትብል ቻነል ናይ ማዕበል እያ። ብጣዕሚ ፅቡቅ ስራሕ። ኣብዛ ቪድዮ እዚኣ ካልእ ማሽነሪ ትዝውር ጓል ኣንስተይቲ ኤርትራዊት እውን ርኢና። ካብ ኣብ መታሕት ናይ ኤርትራ ተወሊዶም ዝዓበዩ፣ ካብቲ ማዕከን ሰንተር ኦፍ ሲቪላይዜሽን ወይ ካብቲ ሰንተር ናይቲ ግራቪቲ ናይ ኤርትራ ኣስመራ እንድዩ። ካብ ኣስመራ ርሒቑ ዘሎ ሕብረተሰብ ዝድለ ዕድላት ዘይረክብ ዝነበረ ኣብ ግዜ መግዛእቲ ክኸውን ከሎ፣ ኣብዚ እዋን እዚ ድማ መብዛሕትኡ እቲ ትሕተ ቅርፃዊ ወይ ካብቲ ናይ ኢንቨስትመንት ናይቲ መንግስቲ ኣብቲ ጋሽ ባርካ ብምዃኑ፣ እቲ ህዝቢ ኣብኡ ዘሎ ቀዳማይ ተረባሒ ብምዃኑ ካብ መጠን ንላዕሊ ደስ ይብለና ኣነ። ምክንያቱ መብዛሕትኡ ግዜ ሃገራት ኣፍሪካ ኣብቲ ማእከል ካፒታል ሲቲ ዘሎ ኣብቲ ቁጥሪ እዮም ፎከስ ዝገብሩ። እዚ ድማ ኣብቲ ርሑቕ ዘሎ ህዝብታት ቆላሕታ ክረክብ ከሎ፣ ናይ ስራሕ ዕድላት፣ ናይ ዕቤት ዕድላት ክረክብ ከሎ፣ ልዕሊ ኩሉ ድማ ዕደና ብደቂ ሃገር ንክግበር ዝውሰድ ዘሎ ስጉምቲ ብጣዕሚ ተስፋ ሂበካ። ነዚ ስለ ዝረኣየት እያ ትኸውን ሞስት ፕሮባብሊ ኣሜሪካ ኣብዚ ሎም መዓልቲ ሓድሽ መግለፂ ኣውፅያ ኣላ። እዚ ኣብ መግለፂ ውፅያቶ ዘላ እቲ ሴክረታሪ ኦፍ ስቴት፣ ስቴት ዲፓርትመንት ናይ ኣሜሪካ፣ ሚኒስትሪ ጉዳያት ወፃኢ ናይ ኣሜሪካ ዘውፅኦ መግለፂ እዩ። ከም ንሪኦ ዘለና ኣብ ምንታይ ዝብል ኣርእስቲ እዩ? ሪሊጅስ ፍሪደም ደዚግኔሽንስ፣ ሃይማኖታዊ ናፅነት ዘይብለን ሃገራት ብምባል ንኤርትራ ጥራይ ዝምልከት ኣይኮነን፣ ንካልኦት ሃገራት ሓዊሱ ንኤርትራ እውን ኣብኡ እትይዋ ኣሎ። ስለዚ እቲ ኮይንሲደንስ ኤርትራ ፅቡቕ ነገር ከጋጥማ ከሎ ልክዕ ምስ ዘሊሎም how do we find ንኤርትራ ሕማቕ ነገር ንምግባር ኢሎም ዝቀራረቡ እዩ ዝመስለካ። ስለዚ እዚ ኣብ 1998 ዝጀመረ ኣሜሪካ ነተን ናፅነት ናይ ሃይማኖት ዘይሂባ ሃገራት ዝግበር፣ ኤርትራ ድማ ምስ ካልኦት ሃገራት በይና ኣይኮነትን። ኣብዚ ንቻይና ሓዊሱ ኣብዚ ደዚግኔሽን ወይ ከዓ ነፅነት ዘይሂባ ኢለን ዝገለፅኦን ቻይና ኣላ፣ ኣብኡ ኩባ ኣላ፣ ኤርትራ ኣላ፣ ኢራን ኣላ፣ ኒካራጓ፣ ፓኪስታን፣ ራሻ፣ ሳውዲ ኣረቢያ፣ ታጃኪስታን ከምኡውን ቱርክሚኒስታን እናበሉ ነተን ሃገራት ጠቒሶመን ኣለዉ። ስለዚ ኣብዘን ሃገራት እዚኣተን ሃይማኖታዊ ናፅነት ዘይብለን ሃገራት ማለት እዩ። ሓደ ካብቲ መፃወቲ ጌም ናይ ኣሜሪካ ሃይማኖት እዩ። ኣብዚ እዋን እዚ እቲ ክርስትና ድዩ ካልእ ነዚ ከም ጎስጓስ እናተጠቀሙ ንሃገራት ንምዕናው ዝጥቀሙሉ እዩ። ሃገራት ቅድሚ ኣሜሪካ ብዛዕባ ሃይማኖተን ብዛዕባ ህዝበን ቀዳምነት ንሰን እየን ዝሓስባ። ግብረ መልሲ ናይ መንግስቲ ኤርትራ የማነ ገብረ መስቀል ሂቡ ነይሩ። Eritrea is indeed a pious nation and oasis of religious and ethnic harmony። ኤርትራ ኣብቲ ዞባ እቲ ብዙሕ ግርጭትን ባእስን ኣብ ዘለዎ ሃይማኖታውን ዓሌታውን ብሓደ ብሰላምን ብፍቕርን ተኸባቢርካ ናይ ምንባር ኣብነት እያ ክትከውን ዝግባእ እምበር ከምዚ ንካልኦት ሃገራት ኣብቲ ዞባ ዘለዋ ሃይማኖታዊ ግርጭታት ዘለወን፣ ዓሌታዊ ግርጭታት ዘለወን ሃገራት ኤርትራ ብኸምኡ ክትጥቀስ ኣይምተገባኣን። እንተኾነ ኩሉ ግዜ ኣሜሪካ ንኤርትራ ኩሉ ግዜ መንገዲ ጠቂሳ ብኡ ክትገልፃ ትኽእል። Yet the US Department dwells in its again ብተደጋጋሚ ንኣሜሪካ ሕጂ እውን ኤርትራ ተሪር ግብረ መልሲ ኣንፃር ኣሜሪካ ሂባ ኣላ። ብርግፅ እቲ ኣሜሪካ ዝተኸተለቶ መንገዲ እውን ወይ ንኤርትራ ምጥቃሳ ፅቡቕ ኣይነበረን። እቲ ኮንፍሮንቴሽን ኣብ መንጎ ክልቲኦም ዘሎ ግን ደስ ኣይብለንን። ኣነ ከም ግለሰብ ክሪኦ ከለኹ ኤርትራ ዋላ ሸፈፍ ኢላቶ እንተተሓልፍ እውን ደስ ምበለኒ ነይሩ። ብሓፈሻ ብተደጋጋሚ ኣሜሪካ ከመይ ጌራ ንኤርትራ ብሕማቕ ትጥቀስ እዩ እቲ ዕላማ። ስለዚ እቲ ኮንፍሮንቴሽን ደስ ኣይበለንን። ኣነ ኤርትራ ዋላ ሸለል ኢላቶ እንተትኸይድ ከምዚ ናይ ኣቢ ዝብልዎ ዘለዉ ንኣቢ ሸለል ኢሎሞ ዝኸዱ ዘለዉ ከምኡ ገይሮሞ ሸለል ኢሎም ተዝኸዱ ደስ ምበለና። ኣነ ብሓፈሻ ግን ኣሜሪካ ቃናኣ ኣይቀየረትን። ብተመሳሳሊ ንኤርትራ በየናይ መንገዲ ኣብ ኣሉታዊ መንገዲ ይገልፃ ኣብ ትብለሉ ኩሉ ግዜ ስእልታት ባይ ዘ ወይ የማነ ገብረ መስቀል ፖስት ዝገበሮ እዩ ኣብ ትዊተር። ስለዚ ኤርትራ ሃይማኖታዊ ምክብባር፣ ዓሌታዊ ምክብባር ኣብ ዞባና ዝሓሸ ዘለዎ ሃገር እያ። ግን ንምንታይ ምስ መንግስቲ ናይ ኤርትራ ኣይትፋቶን ኢኻ? ነቲ ክውንነት ረጊፅካ ምኻድ ግን ኤግዛክትሊ እቲ ኣብ ዲሞክራሲ ዝነብር ዘሎ ሕብረተሰብና ዝኽተሎ ዘሎ ኣሉታዊ ኣካይዳ ኢና ክንፀልእ ዝግባኣና እምበር እቲ ኣብ ኤርትራ ዘሎ ምክብባርን መንግስቲ ኤርትራ ጥራይ ዘይኮነስ ቅድሚኡ እውን እንተኾነ ኣብ ኣርባዓታት ዝነበረ ብስለት ዝነበሮ ኣካይዳ ናይ ህዝቢ ኤርትራ ክብሪ ዝግብኦ ዳ እምበር ብከምዚ መንገዲ ክዝለፍን ኩሉ ግዜ ኣርኪብካ ክትሃርሞን ዝግባእ ኣይኮነን። ብሓፈሻ ካብ ኣሜሪካ ፅቡቕ ነገር ምፅባይ ዳርጋ ክትፅበስ ኣይትኽእልን ኢኻ። ኣሜሪካስ ብዛዕባ ኤርትራ ፅቡቕ ንኸይትዛረብ ዝመሓለት ሃገር ስለ ዝኾነት ክንፅበይ ንኽእል ኢና። ብሓፈሻ ግን መንግስቲ ኤርትራ ንኣሜሪካ መልሲ እንተዘይሃባ ደስ ምበለና። ኣነ ከማኽሮም ዝኽእል ሰብ ኣይኮንኩን። ብሓፈሻ ግን ናተይ ርእይቶ እየ ዝነግር ዘለኹ። ኣያታትካ ክንደይ ዘይመኸሩ፣ ተወይታትካ ክንደይ ዘይመኸሩ፣ ኣቦታትካ ክንደይ ዘይፈከሩ፣ ንታሪኽና ነበረ ክገብሩ፣ መንነትና ነበረ ክገብሩ፣ ገለ ኸይዱ ናብ ዓዲ ዝገይሩ፣ ገለ ብሕጊ መቑሕ ተኣሲሩ። ጸወታ ተወዲኡ እዩ። ጌም ኦቨር። እምበኣር ሕጂ እንታይ ክንርኢ ደልየ ኣለኹ ናይ ሶማሊላንድ፣ ምክንያቱ ብዛዕባ እታ ርእሲ ብዙሕ ንዛረብ ኣለና። ሶማሊላንድ ሪፈረንደም ገይሮም ድዮም? ስለምንታይ ኣብ ከምዚ ኩነታት በፂሖም ኣለዉ? ናፅነቶም ተረኸቡ ከ እንታይ ፀገም ኣለዉ ንዝብል እዚ ፕሮፌሰር መሓመድ ሶማላዊ መበቆል ዘለዎ ኢትዮጵያዊ እዩ። ነቲ ኩነታት ድማ ብቐረባ ዝፈልጦ እዩ። ኢትዮጵያዊ ስለ ዝኾነ ንረብሓ ናይ ኢትዮጵያ ንረብሓ ናይ ሶማሊ ንኩሉ ኣቀናቢሩ ክዛረብ ከሎ ብዛዕባ ሶማሊላንድ ክገልፅ ከሎ እስከ ስምዑ። ኤልያስ ኣማረ ድማ ሓያል ዝኾነ ሕቶታት እዩ ዝሓቶ። ፕሊዝ እታ ቪድዮ ኬድኩም ረኣይዋ። They can pay. In fact, they are generous when they pay. That it is some Europeans and so on and so on, including individuals I know who are earning money from them. When I ask them, these people who are saying that we support Somaliland and so on, well, the first question you wanted to legitimize, and you think that the people of Somaliland wants a secession, make a referendum. Invite. The question here, let's flip it around. And I want to play the devil's advocate and say, ask you, would Mogadishu, the central authority of the federal government of Somalia in Mogadishu, allow a referendum to happen if Hargeisa wanted it? And if So እንታይ ኢሉ እቲ ፕሮፌሰር መሓመድ? መጀመርያ እንድሕር ናይ ብሓቂ ናፅነት ዝደልዩ ኮይኖም ሶማሊላንድ 30 ዓመት ገይሮም ኣለዉ። ስለምንታይ ሬፈረንደም ገይሮም ህዝቦም ምርጭኡ ክገብር ዘይገድፍዎ እቶም መርሕነት ናይ ሶማሊላንድ እዩ ዝብል ዘሎ? That's a very good question. ሬፈረንደም ገይሮም እዮም ዝብል ዘረባ ግን ኣሎ። ሕጂ እታ መልሲ ረእይዋ። ኤልያስ ኣማረ ድማ ግምጥል ኣቢሉ ሕራይ ኣነ ሕጂ ብግምጣል ክሓተካ እየ። ህዝቢ ሶማሊላንድ ሬፈረንደም ገይሩ ከድምፅ ተኮይኑ መንግስቲ ሶማልያ፣ እቲ ፈደራላዊ መንግስቲ ሶማልያ መቃዲሾ ዘሎ ከፍቅደሎም ምኸኣለ ዶ? ነቲ ውፅኢት ከም ተቐበለ ዶ ንዝብል ሕቶ ሕጂ እታ መልሲ ስምዕዋ። ኣብዚኣ እያ ዘላ እታ ቀንዲ ዘረባ ማለት እዩ። Why not? Why not? Mogadishu can believe and says that it is okay. We want one united Somali. But within the Somali concept, I'm a Somali myself. If the people of Somaliland, all of them, make a referendum and they say, okay, in an internationally monitored, supervised, yes, free and fair, no problem, no problem. And if they want a divorce, and in a legal sense, I have no problem with that. Anyway, they are Somalis also. I cannot be a super Somali more than them to tell them to stay together. But the ruling elite in Somaliland, which they are clever, they are not so stupid people. So why they didn't do the referendum? Why they didn't promote the referendum? Why they wanted everywhere they go recognize us? But in what basis you can be recognized? At least you could have a document that you could show to the other state to say, look, we made a referendum. This is the international community had come. What they do is that an election. And the election is not a referendum. A referendum So እዚኣ ስምዕዋ፣ ኣብዚኣ ዘላ እታ ቀንዲ ዘረባ ማለት እዩ። So ኤርትራ ከም ሶማልያ እያ። ብዙሕ ግዜ ኢትዮጵያውያን ለንቀነ ኢትዮጵያን ኤርትራን እናበሉ ሶማሊላንድን ኤርትራን እናበሉ እዮም ዝዛረቡ ዘለዉ። ኤርትራ መጀመርያ ብቕልፅማ እያ ናፅነታ ረኺባ። ብወታደራዊ ሓይሊ ንደርጊ ፀራሪጋ ካብ ኤርትራ ዘይኮነስ ካብ ኣዲስ ኣበባ እውን እያ ኣጥፊኣቶ። ናምበር ዋን። ናምበር ቱ ኤርትራ ንዩኤን ሓዊሳ ንኩሎም ዓለም ለኸ ምፁ ኤርትራ ሕጋዊ ሬፈረንደም ከተካይድ እያ። ፕሬዚደንት ኢሳያስ ኢንፋክት ብዛዕባ እዚኣ ይዛረብ ግዜ እንተረኺበ ከምፃልኩም እየ። ስለዚ ኢትዮጵያ ዝኾነ ኢድ ኣይነበራን። ኢንፋክት ኢትዮጵያ ኢድ ንኸይህልዋ እዩ ሪፈረንደም ተኻይዱ እምበር እቶም ዩናይትድ ኔሽንስ መኺሮም ሲ ገለገለ ኢሎሞ ነይሮም። ፅንሑ ከማን ኣባ ከለኹ ከብለልኩም። ፕሬዚደንት ሃገረ ኤርትራ፣ ኣነ ዘለኒ ሕቶ ኣብ ናይ ናጽነት ኤርትራ እዩ። ኣብ ናይ ናጽነት ኤርትራ ብሓደ ሓደ ዘረባ ክትሰምዖ ከለኻ መለስ ሳላ ዝፈረመ ናጽነትና ወሲድና፣ መለስ ተደይፈርም ነይሩ ናጽነት ኣይምወሰድናን ዝብል ዘረባ ይሰምዕ። እቲ ክንደይ ጀጋኑ ኣጥፊእና ደምጻናዮ። የቐንየለይ። ኣብ 1991 ዘይኮነ ኣብ 1980፣ ኣብ 1980 ናጽነትና ብሓይሊ ጠበንጃ ዘይኮነ ሕጋዊ ፖለቲካዊ መገዲ እውን ከነረጋግጾ ኢና ተባሂሉ ናይ ረፈረንዱም ሓሳብ 1980 እዩ ተኣዊጁ። 1991 ኣይኮነን መጺኡ። ህዝቢ ኤርትራ ብቃልሱ ከም ዝዕወት ዝጠራጠር ሰብ እኳ ተዘይነበረ፣ ናይ ግዜ ናይ ሰዓት ምናልባት ነፍሲ ወከፍ ነናቱ ግምት ነይርዎ ክኸውን ይኽእል። ኣብ መወዳእታ ግን ብሕጋዊ መንገዲ ረፈረንዱም ጌርና ከነረጋግጾ ከም ዘለና ሽዑ፣ 91 ዝመጸ ኣይነበረን። 91 ምስ ተረጋገጸ እቲ ናጽነት ብግብሪ፣ ናይ ሕቡራት ሃገራት ዋና ጸሓፊ ሽዑ ዝነበረ ፍሉይ ልኡኽ ሰዲዱ፣ እቲ መስርሕ ክቀላጠፈልኩም ምእንትስ ምስ ኣብ ኣዲስ ኣበባ ዘሎ መንግስቲ ተሰማሚዕኩም ተገበርኩሞ ዶ ኾን ኣይምሓሸን ተባሂሉ። የለን። ንሕና ንናጽነትና ዝኾነ ይኹን ሓይሊ ኣብዚ ዓለም ድሕሪ ኩሉ ከኣ ኣብ ኢትዮጵያ ዘሎ መንግስቲ ክፍርመልና ኣይንደልን ኢና። ተሰማሚዕና ከነቀላጥፎ፣ ምስ ኣብ ኣዲስ ኣበባ ዘሎ መንግስቲ ዓርክናን መሓዛናን ስለ ዝኾነ፣ ምስኡ ተሰማሚዕና ሕጂ ናጽነት ከነምጽእ ወይ ድማ ነቲ ናይ ናጽነት መስርሕ ከነቀላጥፎ ኣይንደልን ኢና። ኤግዛክትሊ ፈሊጦሞ ነይሮም። እዚ እዩ ኢትዮጵያ ፈሪማ ዝሃበቶ ናጽነት የብልናን ኤርትራ። ብቕልጽማ መጀመርያ ደጊማ ድማ ኣብ ቅድሚ ዓለም ንዓለም ዓዲማ ሪፈረንደም ገይራ። ሶማሊላንድ ደኣ እንታይ ኮይኖም ከምኡ ዘይገበሩ? ከምኡ እንተዝገብሩ ነይሮም ደኣ እንታይ እዩ ዘፍርሆም ነይሩ ንዝብል፣ ሪፈረንደም ከይገበሩ ምርጫ ጥራይ እዮም ዘካየዱ። ምርጫ ኸኣ ተቐባልነት የብሉን። ሪፈረንደም ንኸይገብሩ ዝኽልክሎም እንታይ እዩ? ሶማልያ ከም ሃገር ክትቅበሎ ምኻለት፣ ሶማሊላንድ ዘይግብሮ ምኽንያት ግን እንታይ እዩ? ሕጂ ክዛረብ እዩ። Is to decide, and they know a referendum means it will be negative toward them and it will expose them. So this elite, they hijacked it, they closed it, and they wanted to continue in this way, to have and dominate their economic base and their economic interest to be there. It is trade. Some of them are traders and so on, and they are trading with everybody. It's a good question, Comrade Elias, you asked. A serious patriotic, a serious individuals or groups or political party, they could have said, "Okay, we are from Somaliland and we don't want, we have suffered in the past and so on," because this is what they tell you. Then, okay, organize a modern, invite the world and so and so on. And if you decide and everybody likes it and so on, ahlan wa sahlan. I have no problem. I will even campaign for them if they want. But the reality on the ground, they know that it will not happen. That's why it dragged and dragged. So, እቲ ዘገርም፣ እታ መልሲ ናቱ ንጽርቲ እያ። ሬፈረንደም ዘይምግባሮም እቶም ኢሊት ወይ ከዓ መራሕቲ ናይ ሶማሊላንድ ረብሓ ናቶም ይፈልጥዎ እዮም። እተን ሃገራት ከምኡ ክኾና እምበር ሪፈረንደም ተተገይሩ እቲ ህዝቢ ኣይንደልን ኢና፣ ምስ ሶማልያ ሓደ ክንከውን ኢና። ምክንያቱ ናይ ሶማልያ ፍልልይ እንታይ እዩ ዝብል ዘሎ ኣብ ካልእ እታ ቪድዮ ከይድኩም ስምዕዋ። ሶማሊላንድን ሶማልን ቋንቋኦም ሓደ፣ ሃይማኖቶም ሓደ፣ ዝፈላልዮም ነጥቢ ኣዝዩ ውሑድ እዩ። እቲ ህዝቢ ከዓ ኣብዚ ሕጂ ዘሎ ጀነሬሽን ከዓ ዝማዕበለ እዩ። ካብትን ናብትን ክነግድ ዝደሊ ሓባራዊ ዕጫ ዘለዎ እዩ። ሶማሊላንድ ድማ ከም ዝረኣናዮ ፍሉይ ጸጋታት ዘለዋ ኣይኮነትን፣ ኣፍ ደገ ባሕሪ ዘለዋ። ሶማልያ ብዓብዩ ድማ ክንዲ ገለ ኣፍ ደገ ባሕሪ ኣለዋ። ስለዚ ብሓደ እንተሰሪሖም ዝያዳ ዝበለጸ ዕጫ ኣለዎም። እቲ ኢሊት ወይ ከዓ እቲ መርሕነት ዘሎ ግን ክመቓቐላ እዩ ዝደሊ፣ ምክንያቱ ረብሓ ናቱ ኣብኡ ስለ ዘሎ። ስለዚ ሪፈረንደም፣ ወግዓዊ ሪፈረንደም ንዓለም ዓዲሞም ስለ ዘይገበሩ እዮም ተቐባልነት ዘይረኸቡ እምበር፣ ሪፈረንደም ተዝገብሩ ነይሮም፣ ንሕና ሪፈረንደም ጌርና ኢና፣ ህዝብና ተቐቢልና እዩ፣ ንዑ ምሳና ኮይንኩም ካ ርኢኹም እዮም ተዝበሃል፣ ዓለም ንክትቅበሎም፣ ኣፍሪካዊ ሕብረት ንክቕበሎም ጸገም ኣይምሃለዎን። ስለዚ ብሰንኪ እዚ ተቐባልነት ዘይረኸቡ እናበለ ይገልጽ ኣሎ። ስለዚ ኣብ ሶሻል ሚድያ ድዩ ኣብ ካልእ ምስ ኤርትራ ከደናግሩ ዝፍትኑ ኢትዮጵያውያን ብዙሓት እዮም ዘለዉ። ኤርትራን ሶማሊላንድን ግን ሓደ ኣይኮኑን። እዚ ንጹር ክኸውን ኢለ እየ። Yes. The sovereignty of what is now Somaliland or the northern part of Somalia by the international community organizations such as the United Nations, the African Union, that sovereign authority is recognized only for the federal government in Mogadishu. That is true. That is And that's the resolution that the parliament in Mogadishu passed, condemning this memorandum of understanding signed between the leader of Somaliland and the leader of Ethiopia as illegal, as an act of aggression, and an act of violation of sovereignty. It comes within this context. That's why I've been repeatedly asking you to clarify for So ብሓፈሻ ሕጋዊ ዝኾነ ተቐባልነት ዘለዎ ሪፈረንደም ገይሮም ክንጸሉ ስለ ዘይገበሩ፣ ብዓለም ደረጃ ድማ ተቐባልነት ስለ ዘይብሎም፣ ኢትዮጵያ ምስ ሶማሊላንድ እትገብሮ ስምምዕ ልኡላውነት ናይ ዓባይ ሶማልያ ዝጥሕስ ስለ ዝኾነ እዩ ሶማልያ ዝዛረቡ ዘለዉ እውን፣ ብዛዕባ እዚ ብዙሕ ዝዛረቡ ዘለዉ ይብል ኣሎ። ናይ መወዳእታ ናይ ቢቢሲ ሪፖርት ክንሰምዕ። ደሓን ነዚኣ እናሰማዕና ንጽናሕ፣ ተመሊሰ ክርእየኩም እየ። ንእሽተይ ሪፖርት ኣላ ኣብዚኣ እውን። For those viewers who are not familiar with Somalia, with the Horn of Africa. Very good. First of all, until now, Somaliland is not a recognized state. No state in the world has recognized it. No one. Well, to get further context, we are now joined in studio by the BBC Somali service editor, Muhiyadin Roble. Roble, thanks for making time to speak with us. Thank you. Somalia has rejected the MOU deal between Somaliland and Ethiopia. How else might they respond? Because they've actually termed this as an act of aggression. I think it could have been worse. You know, the emotions are very high across Somalia, and people have been demanding, like, the response from the Somali government to be much stronger. You know, like, this economy of business trade between Ethiopia and Somalia, like Ethiopia Airways flies across Somalia, Hargeisa. So ብሓፈሻ እቲ ሶማልያ ብርቱዕ ዝኾነ ግብረ መልሲ ትህብ እኳ እንተላ፣ እቲ ህዝቢ ሶማልያ ግን ልዕሊኡ እዩ ዝፅበ ዘሎ። ምክንያቱ ብጣዕሚ እዩ ተሰሚዕዎ ዘሎ። ክገርመኩም፣ ኣብዛ ቪድዮ ዓንተቦ ዘርእየኩም ፀናሕኩ፣ ናይ ፕሮፌሰር መሓመድ፣ ኦሮሞ ጥራይሲ ኢሉ፣ ኣብ ሶማልያ ኦሮሞ ልዕሊ 2 ሚልዮን ዝኸውን ብገምጋም ኦሮሞ ጥራይ ኣብ ሶማልያ ይቕመጡ ኢሉ። ሰብ ንሶማሊ ይስደድ ዶ ገለ ትብሉ ተኮይንኩም፣ ልዕሊ 2 ሚልዮን ዝኸውን ወይ ከባቢ 2 ሚልዮን ዝኸውን ህዝቢ ኦሮሞ ጥራይ ኣብ ውሽጢ ሶማልያ ዝነብርን ዝሰርሕን ኣሎ ኢሉ። ስለዚ ኢትዮጵያ ብዙሕ ናብ ሶማልያ ከም ዝኸይድ እውን ክንፈልጥ ከም ዘለና፣ ነዚ ኩሉ ህዝቢ ድማ ጅሆ ወይ ካብ ሓደጋ ዘእቱ ኩነታት ምዃኑ። ስለዚ ህዝቢ ሶማል ምስ ኢትዮጵያ ብዙሕ ዝምድና እኳ ይሃንፅ እንተነበረ፣ ኢትዮጵያን ኤርላይንስ ኣብቲ ዓዲ ብዙሕ ዝሰርሕ ዝነበረ እንተኾነ፣ ኣብዚ እዋን እዚ መንግስቲ ሶማልያ ተሪር ስጉምቲ ንክወስድ እቲ ህዝቢ ብትሪ ፃውዒት ይገብረሉ ኣሎ። ነቲ መንግስቲ ካብቲ ዘሎ ንላዕሊ ንክገብር ፀቕጢ ይገብረሉ ከም ዘሎ እዩ ዝገልፅ ዘሎ እዚ ሶማላዊ ማለት እዩ። Garowe and Mogadishu, and African Union has part of Ethiopian troops in the country. But what I think is the Somali government has made a well-calculated, mature diplomatic response, because it seems they don't want to escalate the situation further, but they are waiting the explanation and the response from Ethiopia. Because I'm actually going to ask you, some have said they have taken it slow in their response by only recalling, I think, the ambassador from Addis Ababa, but some citizens were demanding even much more. How long do you think Somalia will wait before they sort of issue the way forward? I think it depends a lot what Ethiopia says now. And let's remember, Ethiopia Prime Minister and Ethiopia government, they have made clear of one thing about the agreement, that they had an agreement with Somaliland on having access to the Red Sea, but they have never talked about recognizing Somaliland. So there are two elements link the angry of what Somali government have said. It's only the Somaliland side which said So ብሓፈሻ እታ ዘረባ ናቱ፣ ሶማልያ ሲ ካልኩሌትድ ዝኾነ ግብረ መልሲ እያ ሂባ ዘላ። ዋላ እኳ እቲ ስምዒት ናይቲ ህዝቢ ላዕሊ እንተሎ፣ ንሳቶም ግን ኩሉ እቲ ዘሎ ኣፍ ደገታት ክዓፅዎ ኣይደለዩን። ስለዚ እቲ ዝበልዎ እኹል እዩ፣ ዲፕሎማስያዊ ፀቕጢ ንምፍጣር ፈቲኖም ኣለዉ። ካልኣይ ድማ ንኢትዮጵያ ድማ፣ ኢትዮጵያ እውን ክሳብ ሕጂ ስምምዕ ከም ዝገበረት እምበር ንሶማሊላንድ ከም ሃገር ክቕበላ እየ ዝብል ወግዓዊ መግለፂ ኣይሃበትን ኣላ። ስለዚ ንሱ እውን ሓደ እዩ። ቢዝነስ ስምምዕ ክትገብር ምስ ሶማልያ ፀገም የብሉን፣ ነታ ሶማሊላንድ ከም ሃገር ክትቅበላ ግን እሱ እዩ እቲ ቀንዲ ዘባእስ ብምባል ነቲ ዘረባ እውን ኣነፂሩ ይዛረብ ኣሎ። ስለዚ እዚ ከምዚ ይመስል እቲ ኩነታት። ኩሉ ግዜ ክዛዝም ከለኹ ግን ብናትና ክንዛዝም ስለ ዝደሊ ነዚኣ ክንሰምዕ። ክኽእል ኣለዎ። ኣወዳድባና ክሕይል ክኽእል ኣለዎ። መሰረታዊ ኣብቲ ቅድመ ግንባር ክስራዕ ዘለዎ ጠበንጅኡ መሳርሒኡ ሒዙ ነዚ ውግእ እዚ ክምክቶ ዘለዎ ከዓ እቲ መንእሰይ እዩ። ከመይ ገይሩ ተወዲቡ ይሰርሕ? ኣብ ማእከላይ ምብራቕ ዘሎ፣ ኣብ ኣፍሪቃ ዘሎ፣ ኣብ ኤሮጳ ዘሎ፣ ኣብ ኣሜሪካታት ዘሎ፣ ኣብ እስያ ዘሎ፣ ነናይ ከባቢኡ፣ ነናይ ጎደብኡ መኸተ ከመይ ገይሩ ደሚሩ የሐይሎ፣ ሓንቲ ደቂቕ ሓንቲ ሰከንድ ከይሰልከየ ቀጻሊ ከመይ ገይሩ ይሰርሕ፣ በቲ ሓደ ከዓ ዋኒኑ ከይረስዐ ማለት እዩ። ትምህርቱ፣ ስርሑ፣ ሽቕለት፣ ኣፍራይነቱ። So ከምዚ ንሪኦ ዘለና ኣወዳድባ ናይቲ ህዝቢ ኣመና ኣገዳስነት ኣለዎ። ነፍሲ ወከፍ ድማ እጃሙ ከበርክት፣ ኣብዚ እዋን እዚ ብዙሕ ተስፋ ዝህብ ስእልታት ድዩ፣ ጽገና ናይ ከተማ ኣስመራ፣ ናይ ጎደናታት ናይ ኣስመራ፣ ናይ ሕርሻዊ ልምዓታት፣ ናይ ሓልሓለ፣ ናይ ካልእ ፍርያት፣ ናይ ህንፃ፣ ናይ ካልእን፣ ናይ ኣፍደገ ባሕሪ ኣብ ባጽዕ ናይ ጉርጉሱም ስእልታት ወፅእ ኣሎ። ፕሊዝ ሞር ስርሑሉ እዚ፣ ነቲ ሰብ ተስፋ ከም ዝሰንቕ፣ ከምኡ ድማ ዕድመ ክግበረሉ፣ እቲ ህዝቢ ናብኡ ንመዓልቲ ናፅነት ድዩ ንፌስቲቫላት ድዩ ዝያዳ ዓቢ ጎስጓስ ነቲ ህዝቢ ንሃገሩ ክምለስ፣ ለውጢ ንክግበር፣ ወፍሪ ንክገብር ብዙሕ ተስፋታት ክወሃቦ፣ ከምኡ ድማ ከምቲ ኣብ ካልእ ኢንተርቪው ናይ ፕሬዚደንት ኢሳያስ ዘምፃእኩልኩም፣ ነቲ ሰብ ከመይ ገይሩ ናብ ዓዲ ከወፍር ይኽእል፣ ብኸመይ ክትሕግዞ ትኽእል፣ እንታይ ክግበር ይኽእል፣ ተወሳኺ መግለፅን ሓበሬታን ክወሃብ ፃውዒት ንገብር። እዚ ድማ ንነፍሲ ወከፍና ድማ ብግልና ንሕና ክንገብሮ ንኽእል ኣበርክቶ ከነዕዝዝ ደጊመ ፃውዒት ትገብር እናበልኩ ናይ ሎሚ ኣርእስቲ ኣብዚ ክውድእ። ኣይ ሆፕ እዛ ኣርእስቲ ዝኾነ ሓጋዚ ነይርዋ ክኸውን ተስፋ እናገበርኩ፣ ላይክ ግበሩ፣ ሰፖርት ግበሩ፣ ሼር ግበሩ፣ ኣባላት ናይዚ ቻነል ኩኑ እናበልኩ ክሰናበተኩም እየ። ፀፅቡቑ። ቻው። ሕብረተሰብና ንክቕየር ነፍሲ ወከፍና ክንክተሎ ዘለና፣ ካብ ኤስያውያን ብፍላይ ካብ ቻይናውያንን ህንዳውያንን ክንመሃሮ ዘለና እዚ እዩ። እዚኦም ሕብረተሰብ እዚኦም ነፍሲ ወከፍ ሳንቲም ኣብ ዘይ ቦታ ኣይትወድቕን እያ። ዘየድልዮም መጋየፂ ኣይገዝኡን እዮም። ገንዘቦም ብኣገባብ ይሕዝዎ፣ ኢንቨስት ይገብርዎ። ስቶክ ማርኬት ከምኡውን ክሪፕቶ ኣዝዩ ኣገዳሲ እዩ ኣብዚ። ካልኣይ፣ ንሶምን ደቆምን ኣብ ትምህርቲ፣ ብፍላይ ድማ ኣብ ኣይቲ፣ ኣብ ኢንጂነሪንግ፣ ኣብ ቢዝነስ ዝለዓለ ተኩሮ ኣለዎም። ዳትስ ዋይ ድማ ማይክሮሶፍትን ጉግልን ብህንዳውያን ከምኡውን ኣብ ካልእ ኤስያውያን ዝመርሑ። ሳልሳይ ድማ ነፍሲ ወከፍ ዘለዎም ገንዘብ ኣብ ዓዶም ገዛ ድዩ ቢዝነስ ብምህናፅ እዮም ዝዓብዩ። ነዚ ክሕግዝ ዝኽእል ዝተፈላለዩ ፕሮግራም ኣለና። ከምኦም ንኽንዓቢ ክንክተሎን ክንመሃሮን ዘለና እውን እዩ። ስለዚ ተጠቀሙሉ ይብለኩም። እታ ሓዘነይ ኤርትራውየ፣ እታ ሓበነይ ሓዘነይ፣ እታ ሓዘነይ ሓበነይ፣ እታ ሓበነይ ኣብ ብርሃን ይኹን ኣብቲ ጸላም ነፍሰይ መምሳሊኡ ዝበኒ ሰላም ዓርደ ዝብሉ ብራኸ ሰላም ወገን ኣለዉ።